بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እነሆ እምበኣር ኣገዳሲ ኣስተምህሮ ድሩስ ሙሂማ ዝብል ንነዊሕ ግዜ ካብቲ ኣገዳሲ ሓደ ኣስላማይ ኣብ ህይወቱ ከተግብሮ ዘለዎ ማለት ክርሳዕ ዘይብሉ መዓልታዊ ካብቲ ሓደ ኣካይዳ ናይ ኣስላማይ ክኸውን ዘለዎ ብዛዕባ ናይ ቁርኣን ንንውሕ ዝበለ ግዜ ምስ ሓውና ሸኽ ኑር ሕሴን ነቕርቦ ዘለና። ሎሚ እውን ኣብኡ ክንቅጽል ኢና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም። እንቋዕ ደሓን መጻኹም። وعليكم السلام ورحمة الله وبركاته والمشاهدين. ሸኽ ኑር ሕሴን፣ ኣልሓምዱሊላህ ረብል ዓለሚን ወፊቑና ማለት እዩ። ኩላ ግዜ ኣስላማይ ሳሕብ ናቱ ክኸውን ደሎ ክፍለዮ ዘይብሉ ቁርኣን እዩ። ብዛዕባ እዚ ቁርኣን ድማ ኣገዳስነቱ፣ ሸፊዕ ከም ዝኸውን ብዙሕ ኣሓዲስ ርኢና ማለት እዩ። ሎሚ ድማ ኢንሻኣላህ ብዛዕባ ናይ ቁርኣን ኢና ክንዛረብ፣ ላኪን ከም መእተዊ ዝኸውን ኢንሻኣላህ ብዛዕባ ናይ ቁርኣን እውን ናባኹም ንገድፎ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምቲ ቅድሚ ሕጂ ዝበልናዮ كذلك ብዙሕ ኣብ ቁርኣን ድዩ ኣብ ሓዲስ ዘሎ እቲ ክብረት ክሳብ ክንደይ እቲ ከላም ኣላህ ስብሓነሁ ወተዓላ ኣብ ሓያት ናይ እስላማይ ኣገዳሲ ምዃኑ ርኢና ነይርና። ጠብዓን ሓደ ሰብ እንተ ደኣ ምስ ረቢ ክዛረብ ደልዩ እንታይ ክገብር ኣለዎ? ቁርኣን ክቐርእ ኣለዎ። እንተ ደኣ ናይዚ ረቢ ክሰምዕ ተደልዩ እንታይ ክገብር ኣለዎ? ቁርኣን ክሰምዕ ኣለዎ። ሓታ እቲ ምስማዕ ከማን ከምኡ ልክዕ ከምቲ ቅራኣ ኣጅሪ ኣለዎ ማለት እዩ። ወላ ቀሪኤ ዘይክእል ክብል የብሉ። ላኪን ንሕና ወላሂ ነተመታዕ ኩሉ እቲ ቀልብና፣ ሩሕና፣ ኣጅሳድና፣ ኣስማዑና ወኣብሳሩና፣ ኩሉ እቲ ዓይንና ድዩ እዝንና ድዩ ኣካላትና ብከላም ኣላህ ካብዚ ክርሕቕ የብሉን ኩሉ ግዜ። ማ ነስተቕኒ ከምቲ ዝበልናዮ። ወላሂ ካብቲ ዓሳ ንማይ ካብ ማይ ክፍለ ዘይክእል ወዲ ሰብ ከኣ ካብ ዚክሪላህ ካብ ከላም ኣላህ ክፍለ ጨርሹ የብሉ። ወኩሉ ከኣ ኣጅሩ ብኣጅሩ። ኩላማ ሓታ ኣይክእልን እየ ኢልካ ሱቕ ክትብል የብልካ። እቲ ዘይክእል እንዳጸዓረ እንዳተዓበ ዝቐርእ ክልተ ኣጅሩ ኣለዎ። እቲ ጽቡቕ ዝቐርእ ኣጅሩ ኣለዎ። እቲ ብዙሕ ዲሓፈዘ ጥራይ ሓጸርቲ ስወር ቁል ኣላሁ ኣሓድ፣ ቁል ኣዑዙ ብረቢ ናስ ዝሓፈዘ ከማን ወላ ንዐ መመሊሱ ተደጋገመን ከማን ኣጅሪ ኣለዎ። ስለዚ ረቢ ኩሉ ኣቕሊሉልና ኣሎ። ከሪም ረሒም ስለ ዝኾነ ኣዱንያ ከኣ ዳር መዝረዓ እያ። ኣብዚ ዝዘራእካዮ ኢኻ ኣብ ኣኼራ ትሓፍሶ። ድሕሪ ኣብዚ ሓንቲ ከይዘራእና ከይድና ዕምሩና ከይድ እዩ ዘሎ። ከምዚ እንታይ እዩ ዝበሃል በረድ እዩ ዝሓቅቕ ዕምሩና ከይተፈለጠካ ኩሉ ግዜ ሓቅቕ እዩ ዘሎ። ናብ ቀብሪ እንዳቐረብና ኢና ንኸይድ። ስለዚ እንታይ ሒዝካ ንኸትከይድ ተኾይኑ እቲ ስንቂ ዝዓበየ ስንቂ ኣጅሪ እዩ። ወቁርኣን ረቢ የሲሩልና ኣሎ። እንዳኸድና ድዩ እንዳሰራሕና ድዩ ክንሰምዕ እንዳሰማዕና ድዩ ወላ እንዳ ቁሩብተ እንዳሓፈዝናዮን መመሊስና እንዳደጋገምና ድዩ እዚ ኩሉ ኣጅሪ ክንሓፍዝ ንኽእል ካብ ቁርኣን ጨሪሽና ኣብ ሓያትና ክንርሕቕ የብልና። ረቢ ድሕር ክረድየልና ደሊና። ምኽንያቱ ረቢ ዝፈተዎ ነገር እቲ ዝበለጸ ነገር ኢሉና ከላም ናይ ረቢ እዩ ስብሓን ወተዓላ። ሕጂ ከምዚ ዝበልካዮ ሸኽ ኑር ሕሴን እቲ ቁርኣን ስኒ ኣነ ኣይቀራእኩን ክብል ኣይክእልን እዩ ሓደ ሰብ። ንኹሉ ነቲ ማሂር ብልቁርኣን መዓ ሰፈረት ልኪራም ልበረራ ኢልዎ። ነቲ ዘይክእል ከኒ ኣነስ ኣይክእልን እየ ክብል ኣይክእልን እዩ ማለት እዩ። ሕጂ እዚኣ ሓዲስ ብቐዳማይ እውን ዝወሰድናያ ወይ ተታዕታዕ ኢሉ እንዳተጸገመ ታዕታዕ እንዳበለ እዩ ዝቐርእ ዘሎ። ላኪን ለሁ ኣጅራን ከማን ንዑ ቅራኣቱ ልቁርኣን እቲ ዝጽዕሮ መሊስካ ድማ ናይ ተዓብ ፈድሉላህ ዓጂብ እዩ። ያዕኒ እዚ ኩሉ እንታይ የረድኣናስ ራሕማ ናይ ረቢ ፈድሊ ናይ ረቢስ ሰፊሕ ምዃኑ። ኣልሓምዱሊላህ። ባረከላሁ ፊክ። ጠብዓን ሎም መዓልቲ ምስቲ ናይ ቁርኣን ክንወስዶ ዝቐነና ኣገዳሲ ዝኾነ ድማ ገለ ገለ ኣሎ ስወር ፍሉይ ዝኾነ። ሕጂ ኣስላማይ እንታይ እዩ ታጅር እዩ ነጋዳይ እዩ። ነጋዳይ ናይ ምንታይ ክኸውን ኣለዎ? ናይ ኣኼራ። ሕጂ መሰለን ካብ ኣዝካር ረቢ ዝፈትዎን ፍትዋት እንታይ ኣለዋ? ላኢላሃ ኢለላህ፣ ሱብሓነላህ፣ ወልሓምዱሊላህ፣ ወላሁ ኣክበር። እዚአን ሕጂ ፍትዋት እየን። ነዚአን ሕጂ ዝያዳ ተብዝሐን። ከምኡ ድማ ኣብ ቁርኣን ድማ ኩሉ ከላሙላሂ ብኩሉ ብሓንቲ ሓርፊ ተቐርኣ እውን ኣጅርኻ ኣለካ። ናም። ላኪን ፍልይ ፍልይ ዘበለን ረብል ዓለሚን እውን ንዐን እውን ከነማዕድዋ ኣለና። ዝያዳ ድማ ንዐን ድማ ንኽንቀርአን ከም ዘለና ዝሕብር እዩ። ሓዲስ ዑቅባ እብኒ ዓምር ረዲየላሁ ዓንሁ ኣነ ረሱሉላሂ ሰለላሁ ዐለይሂ ወሰለም ቃል፣ ኣለም ተራ ኣያቲን ኡንዚለት ሃዚሂ ሌላ ኢሎም። ዝወረዳ ኣያት ካብ ረቢ ኣይረኣኻን ወይ ኣይሰማዕካን ዲኻ ኢሎም። ለም ዩራ ሚስለሁና ቀጥ፣ ከምኡ ደኣ መሰለስ ተራእዩ ኣይፈልጥን። ፍሉያት እየን ማለት እየን። ቁል ኣዑዙ ቢረቢል ፈለቅ ወቁል ኣዑዙ ቢረቢ ናስ። እዚአን ዓበይቲ ሱራታት እየን። ብዛዕባአን ቁሩብ ክንዛረብ ኢንሻኣላህ። ጠብዓን፣ ናሕመዱ ወነሰሊ ዐላ ረሱሊል ከሪም። ከም ዝበልካዮ ኩሉ ነገር ኣብ ዲን ልእስላም ኣዕማል ኣሎ። ናም። ኣዕማል ካብ ኣጅሪ ናብ ኣጅሪ ይፈላለ እዩ። ናም። ካብ ኩሉ ነገር እዩ እዚ። ጠብዓን ከም ዝኾነ ነጋዳይ እንታይ እዩ ቀልጢፉ ዘኽስቦ ኣብ ሕፅር ዝበለ መዓልቲ፣ ያ ሰላም። ክሳራ ዘይብሉ ገለ መለ እዩ ዝደሊ። ያ ሰላም። ከዛሊክ ኣብ ዲን ልእስላም ብዙሕ ኣሎ ኣዕማል ናም። ከምኡ ገይሩና ጎይታ ስብሓነሁ ወተዓላ። ናም። ሕጂ እስትቕፋር ብዙሕ ዓይነት እስትቕፋር እዩ። ናም። ላኪን ረሱል ኢሎም ሰይድ ልእስትቕፋር ኢሎም። ያ ሰላም። ከምዚ ኢሎም የብሉ ዝኾነ ነገር ሰይድ ልእስትቕፋር ክብሉ ከለዉ ሕጂ ርእሲ ናይ እስትቕፋር ማለት እዩ። ያ ሰላም። ሕጂ ከምኡ ክትመርጽ ኣለካ። ከዛሊክ ኢሎም ክሳብ ሕጂ ኣብኡ ኮፍ ኢልክ ኣለኸ ዚክር ትገብሩ ኢሎማ ካብቶም ኡመሃት ልሙእሚኒን። ኣሃ። ኣነ ሰለስተ ከሊማ፣ ኣርባዕተ ከሊማት ኣለዋ፣ ሰለስተ ግዜ ኢለዮም፣ ያዕኒ ኩሉ ዝበልክዮ፣ ኣያ። ብምሉእ ምክን ትመዝነን። ያ ሰላም። ያዕኒ ከምኡ ኣሎ ረሱል ሰለላሁ ዐለይሂ ወሰለም። ኮፍ ኢላቶ ደርፈደት ደርፈደት ብምሉእ ብምሉስ ተን ሰለስተ ሰለስተ ከሊማ። ከሊማ ንሰን ዝበልጻ። ያ ሰላም። በለጻ። ያ ሰላም። ሕጂ ከዛሊክ ከምኡ ኣብ ኩሉ ኣዕማል ከምኡ ኣሎ። ስቡሕ ዝኾነ ነገር፣ እንታይ ስቡሕ እንዲ ዝበሃል? ናም። እቲ ቀልጢፍካ ትኸስበሉ ኣጅሪን ኣሎ። ኣይ። ሕጂ ገለ ገለ ኸ ኣብ ቁርኣን፣ ኩሉ ቁርኣን ሓደ እዩ። ናም። ክዘብሉ። ላኪን ኣሎ ረሱል ሰለላሁ ዐለይሂ ወሰለም ኣዕዘም ሱራ ክብሉ ከለዉ ናም። ኣልፋቲሓ። ያ። ኣዕዘም ኣያ ኣየተል ኩርሲ። ያ ሰላም። ሕጂ ነናተን ኣለወን። ናም። ሓደ ሕጂ ክዕወዝ ተደልዩ ኸኣ ካብ ደይንፈልጦ ክንደይ ንወዲ ሰብሲ ደይፈልጦ ክንደይ ሸር ኣሎ፣ ሽሩር ኣሎ። ናም፣ ናም። እዚ ኣጅናን ኣይንሪኦምን ኢና፣ ኣይንፈልጦምን ኢና። ናም። ክኣዝዩና ክእሉ። ናም። ወዚ ስሕር ድዩ፣ ዓይኒ ሰብ ድዩ፣ ወላ ሓሰት ገለ መለ ድዩ? እዚ ምስ ሸይጣን ዝርከብ ነገር፣ ዝረኻኸብ ነገር ንወዲ ሰብ ዝኣዝዮ ከይተፈለጦ እዩ። ያ ሰላም። ስለዚ ናብ ረቢ ክዕቆብ እዩ ዘለዎ። ጀካ ረቢ ዘድሕኖ የለን። ያ ሰላም። ምክንያቱ ጸላኢኻ ኮይኑ ደይትሪኦ ተኾይኑ ክጎድኣካ፣ ናም። ለይትን መዓልትን ዝቃለስ ተኾይኑ እንታይ ኢኻ ትገብር? ከመይ ጌርካ ትከላኸሎ? ናም። ኢላ ናብ ረቢ ተጸጊዕካ፣ ንረቢ ዝፈትዎ ነገራት፣ ኣያታት ዝዕቁበካ ናብ ረቢ ኢኻ ትደሊ ማለት እዩ። ያ ሰላም። እዚአን ከኣ ከምኡ እየን፣ እዘን ክልተ ኣያ ዝወረዳ፣ ናም። እዘን ክልተ ሱራ ዝወረዳ፣ ናም። ቁል ኣዑዙ ቢረቢ ልፈለቅ ወቁል ኣዑዙ ቢረቢ ናስ። ናም። እዚአን ተቐሪእኻ፣ ማሻኣላህ፣ ኩሉ ዓይነት ዕቁባታት ያ ሰላም። ናብ ረቢ ሓቲትካ ማለት እዩ። ያ ሰላም። ኩላ ድሕር ቀሪእካዮ፣ ናም። ቁል ኣዑዙ ቢረቢ ልፈለቅ ኣለና። ቁል ኣዑዙ ቢረቢ ልፈለቅ። ናም። ቁል ኣዑዙ ቢረቢ ልፈለቅ ሚን ሸሪ ማ ኸለቅ ወሚን ሸሪ ጋሲቅን ኢዛ ወቀብ ወሚን ሸሪ ነፋሳቲ ፊል ዑቀድ ወሚን ሸሪ ሓሲድን ኢዛ ሓሰድ። ያ ሰላም። ሹፍ፣ ሕጂ ኩሉ ትዕቆብ ኣለኻ ማለት እዩ። ናም። እቶም ስሕር ትገብራ ድየን፣ እተን እንዳ ኣሰራ ቱፍቱፍ ዝብላ ድየን፣ ምን ሸሪ ሓሲድን ኢዛ ሓሰድ። ኩሉ ዓይነት ተኣሽሙ ሸር ካብ ረቢ ትዕቆብ ኣለኻ። ሓታ፣ ናም፣ ከምዚ ዝበልካዮ እዩ። ደይንፈልጦ ገሊኡ ኣሎ ብዓይንና ዘይንሪኦ ኣሎ፣ ከም ናይ ኣጅናን ዝኣመሰሉ። ገሊኡ ኣሎ ድማኒ፣ ሱብሓነላህ፣ ጎዳኢ ዝኾነ ኣሎ። ብቐዳማይ እውን ዘኪርናዮ ነይርና። ዓይኒ ሰብ ዝጎድእ ኣሎ ማለት እዩ። ካብዚ ኩሉ እዚ ሽሩር ክትሕሎ ናብ መን ድማ ትዕቆብ ኣለኻ? ናብ ረብል ዓለሚን ትዕቆብ ኣለኻ። ኣላህ ዓዘ ወጀል ስኒ እቲ ሸር ከም ዘሎ ነጊሩ፣ ካብዚ ሸር እዚ ድማ ብኸምዚ ጌርኩም ኢኹም ናባይ ትዕቆቡ ኢሉ ድማ ረቡና ዓዘ ወጀል እዘን ኣያት እዚኣተን፣ እዘን ስወር እዚኣተን ከውርደልና ከሎ ናም። ፍዕለን ዓብይ ነገር እዩ። ሕፍዚ ንዓና እዩ። ያ ሰላም። ምክንያቱ ኩሉ መክሉቃት ክጎድኣካ ወላ ክጠቕመካ ብናይ ተኣሽሙ ኣብ ኢድ ረቢ እዩ ዘሎ ኩሉ። ባዕሉ ክጎድኣካ ኣይክእልን ኢላ ቢኣምሪላህ። ወላ ክጠቕመካ ኣይክእልን ኢላ ቢኣምሪላህ። እዚ ኩሉ መክሉቃት ረቢ ኣብ ትሕቲ ቀብዳ ናይ ረቢ እዩ ዘሎ። ኣብ ኢድ ናይ ረቢ እዩ ዘሎ ኩሉ ነገር። ፈረቢ ኢሉና ድሕር ክትዕወዙ ደሊኹም ወይ ክትዕቆቡ ናባይ ደሊኹም በዚአን፣ ዚአን፣ ዚአን ግበሩ፣ ዚአን ኣዝካር ግበሩ፣ እዚአን ቁርኣን ቅርኡ እብለና ኣሎ ማለት እዩ። ሓታ ሱራ ታንያ ከማን ቁል ኣዑዙ ቢረቢ ናስ መሊክ ናስ ኢላሂ ናስ፣ ኩሉ መሊክ ምዃኑ ጎይታ ምዃኑ ኣብዚ የብለካ። ምን ሸሪ ልወስዋስ ልኸናስ ኣለዚ ወስዊሱ ምን ልጅነቲ። ኣይዋ፣ ሸያጢን ኣለዉ፣ ካብ ሸያጢን ጅን ኣለዉ፣ ሸያጢን ልኢንስ ኣለዉ። ካብ ኩሉ ትዕወዝ ኣለካ፣ ካብቲ ሽሩራት ዝኾኑ ሸር ዝኾነ መክሉቃት ናቱ። ፈመን እዩ ዘድሕነካ ካብ ሸር ናይ መክሉቃት ኩሉ? ጀካ ጎይታ። ፈኩሉ እቲ መክሉቃት ዘሎ ኣብ ትሕቲ ናይ ረቢ እዮም ዘለዉ፣ ኣብ ትሕቲ ተሰሩፍ ናይ ረቢ እዮም። ብኢዶም ዝስረፍዎ ነገር የለን። ረቢ ጥቀምዎ ዝበለካ፣ ጉድእዎ ዝበለካ፣ ኩሉ ለው እጅተመዐ ልኡማ፣ ኩሉ መክሉቃት ማለት እዩ፣ ተኣኪቦም ዓላ ኣን የንፈዑካ ብሸይእን ለን የንፈዑካ ኢላ ብሸይእን ቀድ ከተቡ። ወኢን እጅተምዑ ልኡማ ኩላ እጅተምዑ ዓላ ኣን የድሩካ ብሸይእን ለን የድሩካ ኢላ ብሸይእን ቀድ ከተበ ላሁ ዓለይክ። ስለዚ ድሕር ከምኡ ፈሊጥና እንታይ ክንደሊ ኣለና? ረቢ ክሓፍዘኒሲ እንታይ እንታይ ኢሉ ኣሎ? በስ ንሕና ብዋሕይ ኢና ንኸይድ ከም ሙእሚኒን ማለት እዩ። ኢማን ዘለና ሰብ ረቢ እንታይ ኢሉ? ኣኑ ኩሉ እቲ ደቂቕ ነገር ዘይንሪኦን ዘይንፈልጦን ወላ ዘይንግምቶን ነገር ብዙሕ ኣሎ። ወዲ ሰብ ድዒፍ እዩ። እቲ ኢድራክ ናቱ ድዒፍ እዩ። ተድሪኦ ውሱን እዩ፣ ዝሰምዖ ውሱን እዩ፣ ዝፈልጦ ውሱን እዩ፣ ኩሉ ውሱን እዩ፣ እቲ ዓቕሚ ናቱ ውሱን እዩ። ላኪን ጎይታ ስብሓነሁ ወተዓላ ውሱን ዘይኮነ ክእለት፣ ዕልምን ሕክማን ቁድራን ዘለዎ ጎይታ፣ ነዚ ኩሉ ከመይ ገይሩ ድሕር ክሓፍዘና ደሊና፣ ክነስተፊድ ደሊና ካብቲ ቁድራ ናይ ረቢ፣ ትግበርዎ ዝተባሃልና ክንገብሮ ኣለና ማለት እዩ። ጠብዓን ሕጂ ጀዛከላ ኸይር፣ ልክዕ ከምዚ ክንብሎ ዝጸናሕና እዩ። እቲ ጉዳይ እንታይ እዩ? ወዲ ሰብ መዕቆቢኡ መጸግዒኡ ናብ ረቢ ክኸውን ኣለዎ። ክንደይ ኣለዉ እኮ፣ ንስሕር ክስሕርዎ ኢሎም ናብ ሰሓር ተኸይዶም ቶባ ምስ በሉ ዘዛረብዎ፣ ንእገለስ በጃኩም ኢልና ጉድኡልና ኢልና ክንደይ ሂብናዮምሲ ምኽኣል ስኢኖሞ። እንታይ እታ ሴር እንታይ እያ ደኣ ምስ ተባሃለ፣ እዚ ሰብ እዚ ንግሆን ምሸትን ቁል ኣዑዙ ቢረቢ ልፈለቅ ወቁል ኣዑዙ ቢረቢ ናስ ዝቐርእ እዩ ነይሩ። ስለዚ ከም ዝበልካዮ ኡማ ወላ ብምሉኡ ተኣኪቡ እውን ክጎድኣካ እንተ ደኣ ተዓጢቑ መጺኡ ክጎድኣካ ኣይክእልን እዩ። ኩሉ መጺኡ ድማ ክንጠቕሞ ኢና ተበሉ ድማ ክጠቕሙኻ እውን ኣይክእሉን እዮም። ኩላትና ኩላ ግዜ ስኒ ኣብ ሕፍዚ ናይ ረቢ ክንከውን ኣለና ማለት እዩ። ናዓም፣ እቲ ኣምሪ ናይ ረቢ ናብ ሕፍዚ ናይ ረቢ፣ ኣብ ሕፍዚ ናይ ረቢ ክንከውን ከኣ እንታይ ኢሉና ረቢ? ኣሕፈዘላህ የሕፈዘክ። የሕፈዘክ። ያ እንተ ደኣ ሰላም። በቲ ዝበለና ኣምሪ፣ ናዓም። በቲ ዝበለና እዚኣ ቁርኡ፣ እዚኣ ግበሩ፣ ኣዝካር ሰባሕ እንታይ እያ፣ ኣዝካር ልመሳእ እንታይ እያ፣ ናዓም። ድሕሪ ሰላት ዝበሃል ኣዝካር እንታይ እዩ፣ ናዓም። ካብ ገዛ ክትወጽእ ከለኻ እንታይ እዩ፣ ክትኣቱ ከለኻ፣ ክትድቅስ ከለኻ፣ ናዓም። ሙሓፈዘተ ልውዱእ፣ ዓላ ጡል ውዱእ ክትገብር ከለኻ፣ ናዓም። ቁርኣን ጠዋሊ ክንቀርእ ከለና፣ ናዓም። ብዙሕ ኣሎ። ደሓን መጻና ኸውን ከማን ብጀካ እዚአን ከማን ናዓም። ካልእ ካልእ ስወር ከማን ኣሎ መስለኒ፣ ኢንሻኣላህ። ሰሒሕ። ሓታ ኣብዛ ናይ ዘን ቁል ኣዑዙ ቢረቢ ልፈለቅ ወቁል ኣዑዙ ቢረቢ ናስ እንታይ ኢሉ? ካነ ረሱሉላሂ ሰለላሁ ዐለይሂ ወሰለም የተዓወዙ ሚን ልጃኒ ወዓይን ልኢንሳን ሓታ ነዘለት ኣልሙዓዊዘታን። ኩላ ግዜ ካብ ኣጅናን ድዩ፣ ካብ ዓይኒ ሰብ ድዩ፣ ካብ ከምዚ ድዩ ዓቁበኒ እንዳበሉ ብዙሕ ይገብሩ ነይሮም። እዘን ክልተ እዚአን ሱራ ምስ ወረዳ ግን ኩሉ እቲ ዝገብርዎ ነበሩ ገዲፎም ኣብዚአን። ኣብዚአን ክልተ ሱራ እዚኣተን ኣብአን ኣትዮም። ኩለን ስለ ዘጠቓልል እቲ ነገር፣ እቲ ናዓም። ኣድላይ ዝኾነ፣ ናዓም። ወዲ ረቢ ክሓፍሶ ዘድልየና ማለት እዩ። ካብ ዓይኒ ሰብ ድዩ፣ ካብ ጀናን ድዩ፣ ካብ ዝበልናዮ ስሕር ድዩ፣ ካብዚታት ከድሕነና ዝኽእላ ኩለን ኣብዚ ተጠቒሱ ኣሎ ማለት እዩ። ያ ሰላም። ሕጂ ኩሉ ገዲፎም ረሱል ሰለላሁ ዐለይሂ ወሰለም ኣብዘን ክልተ ኸላስ ኣብአን ቀሪኦም ንዓና ከማን ወስዮሙና ማለት እዩ። ያ ሰላም፣ ናዓም፣ ያ ሰላም። እዚአን ክንቀርእ። እዋ፣ ሕጂ ብሕጽር ዝበለ ደኣ ነቕርቦ ኣለና እቲ ትሕዝቶታት፣ ዝያዳ ናብ ካሊእ ክንኣቱ ስለ ንደሊ ዘለና እምበሪ፣ እዘን ቁል ኣዑዙ ቢረቢ ልፈለቅ ወቁል ኣዑዙ ቢረቢ ናስ ንሰን እየን ነቢ ዓለይሂ ሰላቱ ወሰላም ምስ ተሳሓሩ ዝወረዳ። ሕጂ ሓደ ሰብ እንታይ፣ ዋእ፣ ነቢ ዓለይሂ ሰላቱ ወሰላም ተሳሒሮም ነይሮም? ነዓም። ሊኣኑ ኢነማ ኣና በሸሩን ሚስልኩም። ረብል ዓለሚን እውን ሕክማ ገይሩ ከመይ ጌርና ሰብ ክሓምም እንከሎ፣ ስሕር ክሕዞ ከሎ፣ ከመይ ገይሩ መድሃኒት ከም ዝገብር ብቁርኣን፣ እዘን ሙዓውዛት እዚኣተን በአን እዩ ሩቅያ ገይሩሎም ጅብሪል። ወሊዛሊክ ነቢ ዓለይሂ ሰላቱ ወሰላም ለቢድ ኣልኣዕሰም እቲ ዝገበሮ ናይ ስሕሪ ከቢድ እዩ ነይሩ። ላኪን ነቢ ዓለይሂ ሰላቱ ወሰላም ረቢ እውን ሓልይዎም፣ ዋሕይ ቁርኣን እውን ስለ ዘሎ፣ እቲ መልእኽቲ ንኸየብል ሓፊዝዎም እዩ። በስ ገለ ገለ ዝሰርሕዎ ደይሰርሕዎ ኮይኑ ይስምዖም። ሕጂ ብቲ ሓንቲ ሰበይቶም ከይዶም ከለዉ ይምለሱ ምሽ ይምለስዋ፣ መፂኻ እንዲኻ ነርካ ወይ ድማ ያዕኒ ዝሰርሕዎን ደይሰርሕዎን ሽወያ የብሎም ነይሩ። ነዚአን ኣልሓምዱሊላህ። ፍዕለን እዚ ረሱል ሰለላሁ ዐለይሂ ወሰለም ጠብዓን ረቢ ቅሊሉሎም። እቲ ተሓሲብዎም ነበረ ስሕር ብጣዕሚ ዓቢ እዩ። ክሳብ ኣብ ቅትለትን ኣብ ጽላልን ደብጽሕ እዩ ነይሩ። ሱብሓነላህ። ላኪን ረቢ ኣቕሊሉሎም። ሓደ ዳሕራይ ኣብቲ ናይ ረቢ ናይ ኣዋምር ነገር ናይ ዲን ነገር ኣይኮኑን ዝርስዑ ነይሮም። ኣብ ዋሒ ይኮነ። ኣብ ዋሒ ይኮነ። ያስራሕ። እሱ ረቢ ሓፊዝዎ እንዲ እቲ ዋሒ ነገር ኣይኮነን። ላኪን ኣብዚ ኖርማል ዓዲ ባህላዊ ነገር ቁሩብ ኣብኡታት ከማን ኩሉ ይኮነን ስሕት ኢሎም ገለገለ ርስዑ ነይሮም። ዳሕራይ ክስሕሩ ከለዉ እቶም ሰሓራ ኩሉ ግዜ እንታይ እዮም ዝገብሩ? ካብ ጨጉርኻ፣ ካብ ጽፍርኻ ወይ ካብቲ ረሃጽ ናትካ ክዳን ትኽደኖ ነገር ካብኡ ወሲዶም እዮም ዝስሕሩኻ ኩሉ ግዜ። ስለዚ ካብ ናይ ረሱል ጨጉሪ ወሲዱ እቲ ያሁድ እዩ ስሒርዎም ነይሩ። ዳሕራይ ኣብ ዘይርከብ ቦታ እዮም ዝገብርዎ። ኣብ ዒላ ኩዒቱ እዩ እትይዎ ነይሩ። ምእንታን ከይርከብ። ምኽንያቱ ድሕር ከም ገለ ኢሉ ወፂኡ ወይ ይፈሽል እዩ እቲ ስሕር። ክሳብ ከምዚ እዩ እቲ ናቶም ተኣሽሙ ማለት እዩ፣ እቲ ናይ ስሕር ጉዳይ። ላኪን እዚ እንታይ ይረዳእካ? ሓታ ንረሱል ሰለላሁ ዐለይሂ ወሰለም ጥራይ ዘይኮነስ ሓታ ሓደ ሰብ እንተ ደኣ ኣዝካር ይገብር ኮይኑ፣ መውዕዛት ይውዕዝ ኮይኑ ነብሱን ንደቁን ኢሎምኻ ወላ ስሕር ተተገበረሉ ብሉኻ ተሓሚሙ ይቕልለሉ እዩ፣ ይፈኹሰሉ እዩ። ያ ሰላም። ሓታ ሸኽ ኢብን ዑሰይሚን ይብል ሓደ ሲ ኣነ ኣዝካር ገብር እየ ገለ ገብር፣ ላኪን ሓንሳብ ሓንሳብ ክድቅስ ከለኹስ ከምዚ ገለ ጸቕጠኒ ገለ መለ ኢሉ ሓቲቱ። እዚ ኩሉ እንዳገበርኩላ ኢልዎ። ወላ ከምኡ ደይገበርካ ነርካ ተትኸውን የምክን ካብኡ ንላዕሊ ገለ ሕማም መጻካ ነይሩ፣ ከቢድ ሕማም። ኣብ ጽላለ ድዩ ኣብ ቅትለት ምብጽሓካ። ዳኢመን እቲ ስሕር ምምክን ንሕና ናብ ነብስና ኢና ሽወያ እቲ ጉድለት ናብ ነብስና ኢና ነብሎ፣ ነጸግዖ። ንምንታይ? ምምክን ኣነ ብምሉእ ልበይ ኣይገበርኩን ተዚክር። ምምክን ገለገለ ረሲዐ ኣለኹ። ምሽ ሓንቲ መዓልቲ ሓደ ሰሓቢ ኢሉ ወላሂ ዕንቅርቢት ነኺሳትኒ ኢሉ። ሽዑ ገለ እዚኣ ተትብል ነበርካ ኢሎሞ ረሱል ሰለላሁ ዐለይሂ ወሰለም። እዛ ዱዓ እዚኣ ተትግብር ሓንደ ኣይምረኸበካን ዝጎድእ ነገር። ወሓደ ኸማን ኢሉ ተሸሊሉ። ወላሂ እዛ መዓልቲ እዚኣ ክሽልል ከለኹ ወላ ክትነኽሰኒ ከላ እታ ዕንቅርቢት ወላ ኣዝካር ኣይገበርኩን ረሲዐዮ ገለ ይብል። ሕጂ እቲ ነገር ናባኻ ኢኻ ተጸግዖ እምበር ናብቲ ቁድራ ናይ ረቢ፣ እቲ ረቢ ዝበለና ክትሕፈዙ ኢኹም፣ ኣያ ኹን ቁርኣን ኹን ሓዲስ ኹን ኣብኡ ሸክ ክህልወና ጥርጣሪ ክህልወና የብሉ። ፍዕለን፣ ፍዕለን። ምስ እዚ ዝተተሓዘ ዓብዪ ጉዳይ ደይሓመም ሰብ የለን። ሎሚ እቲ ሕማማት በዚሑ፣ ብፍላይ ከምዚ ዓይኒ ሰብ ኣቢልዎ ከምዚ ኮይኑሎ ዝበሃል ብዙሕ ኢና ንሰምዕ። ላኪን እቲ ሕማም ዘይኮነ ነቲ ሕማም መድሃኒት ደሊኻ ኣብ ሽርክ ዝኾነ እንድሕር ደኣ ወዲቕካ ሕማም ናይ ጀሰድ ተወዳኣ እዩ፣ በራሳ እዩ። ሕማም ናይ ዓቂዳ ላኪን እምነትካ ከተበላሹ ኩፍሪ ዘለዎ ከምዚ ሕረድ ኢኻ ከምዚ ግበር ኢኻ ኢሎም ናብ ኩፍሪ ከውድቑ ከለዉ እዚ ኸሳረት ዱንያ ወልኣኺራ ክኸውን ኣሎ። ስለዚ እንታይ ኢና ክንብል? ረብል ዓለሚን ከምዚ ዝኣመሰለ ሂቡና እንከሎ ውላድካ ሓሚሙ ቆርኡለይ ክብል ናብ እንዳ ሼኽ ክኸይድ እየ ገለ ብዙሕ ኣይትጸገም። በዓል ካባኻ ንላዕሊ ንውላድ ድፈትዎ የለን። ንውላድካ ባዕልኻ ትቐርኣሉ፣ ንነፍስኻ ባዕልኻ ትቐርእ። ነቢ ዓለይሂ ሰላቱ ወሰላም ክድቅሱ ከለዉ እዚአን ሱራ እዚኣተን ቀሪኦም ቱፍቱፍ ኢሎም ኩሉ ነፍሶም ይደርዙ ነይሮም። ወሊዛሊክ ዓብዪ ደዋ እዩ። እቲ ብዙሕ ንሰምዖ ዘለና ኣብ ዘየድሊ ምኻድ ገለ ካብኡ ሰብ ክቁጠብ ኣለዎ። ናም፣ ጠብዓን ቁሩብ ጠቒስናዮ ነርና ቅድሚ ሕጂ። እቲ ኣተዓላልጃ እዚ ናይ ስሕር ድዩ ናይ ዓይኒ ድዩ ወላ ናይ ሓሰት ገለ መለ ናይ መሰጅን ዝበሃል ኩሉ ግዜ ናብ ረቢ ቀሪብካ ትዕለጆ ኣሎ። ሸርዒ ዘፍቅዶ። ከዛሊክ ሓራም ዝኾነ ኣሎ። ናብ ዝኾነ ሽርክነት እንዳገበርካ ዕላጅ ትገብሮ እውን ኣሎ። ምምክን ይምሰለልካ ኸውን ንግዚኡ። ላኪን እቲ ዝኸፍአ እንታይ እዩ? ብዙሕ ነገር ናይ ልብኻ ካብ እምነትካ ስለ ትወፅእ ብዙሕ ነገር ናይ ብድዓ ገለ መለ ተቐርብ ኣጅናን ገይሮም ስለ ዝፍውሱኻ ወላ እቲ ሓወኻ እቲ ጀሰድ ናትካ ቀልብኻ ምሕማም ሩሕካ ምሕማም ኣዕዘም ዘንቢ እዩ። ከቢድ እዩ። እዚ እዩ ወላሂ ኣዱንያ እንታይ እያ። ላኪን ሓታ ወላ ከይሓመምካ ከይሓወኻ ሞይትካ ላኪን እቲ ኢማንካን ዲንካን ቀጥ ኢልካ እዚ ወላሂ ሙት ምስ በልካ ተገላጊልካ ካብቲ ሕማም። እዚ ክንርኢ ኣለና ኩሉ ግዜ። ላኪን ዳኢመን እቲ ሽፋ ክንደሊ ከለና በቲ ረቢ ዝበሎን ረሱል ዝበሎን መገዲ ክንደሊ ኣለና ኩሉ ግዜ። ኩሉ ግዜ ዘይተዘከረ የለን። ኩሉ ረቢ ሳህል ገይሩና ኣሎ። እንታይ ጌርካ ትቐርእ ነፍስኻን ንደቅኻን ከመይ ጌርካ ትሓፍዞም? ኣዝካር ጌርኩም ዶ? ምሽ ጥራይ በሊዕኩም ሰቲኹም ኣይኮነን። ተደሪቦም ተፍጢሮም ዶ? ተመሲሖም ዶ? ገለ ክኸዱ፣ ላ፣ እሱ ጥራይ ኣይኮነን። እንታይ ጌርኩም? ኣዝካር ጌርኩም፣ ኣዝካር ሰባሕ ወመሳእ ቀሪእኩም ዶ? ዱዓ ጌርኩም ዶ? ገለ ጌርኩም? ንምንታይ ክሕፈዙ ምእንታን፣ ረቢ ክሓፍዞም ምእንታን። እዚ ክነላምዶም ኣለና። እዚ ተጌርና ኢና ወላ ሽዑ፣ ያኒ፣ ኻላስ። ንሕና ረቢና ንበሃል ናይ ብሓቂ ተርቢያ ዝበሃል። ሓቂ። ኩላ ግዜ ሕማም ነባሪ እዩ። ሕማም ኣቋሪጹ ይፈልጥን እዩ። ሓታ ሰይድና ኢብራሂም እንታይ ኢሎም? ወኢዛ መሪድቱ ፈሁወ የሽፊን። ፈነቢ ዓለይሂ ሰላቱ ወሰላም ይሓሙ ነይሮም። ሰይድና ኣዩብ ሓሚሞም ነይሮም። ኩሉ እብትላኣት ኣሎ። ኣሕያነን ሓደ ሰብ እንታይ ይመስሎ፣ እቲ ሕማም ከወርዶ ከሎ ስኒ ነቲ ዘንቢ ዝገበረ ወይ ድማ ነቲ ዘይፈትዎ ጥራሕ። ብልዓክስ ኣሕያነን እቶም ሳሊሒን፣ እቶም መንገዲ ረቢ ዝሓዙ እብትላእ ይበዝሖም። ሊኣኑ እዚ እብትላኣት እዚ፣ እዚ ሕማማት እዚ እኮ ጽባሕ ንግሆ ይብሉኻ፣ እቶም ሓሚሞም ኣብዚ ዱንያ እዚ ሰብሪ ገይሮም ኣጅሪ ዝኸሰቡ፣ የውመል ቅያማ ምስ ከዱ ሓሰናት ምስ ረኣዩ፣ ያ ረቢ፣ እዚ ሓሰናት ደኣ ናይ መዓስ ይብሉ። እቲ ሓሚምካዮ ዝነበርካ፣ ሰብሪ ዝገበርካዮ ንሱ እዩ ተኣኪቡልካ። ሓታ ይብሉኻ ስኒ፣ የተመና፣ እምባ፣ ካብቲ ዝነበርኩ ሕማምሲ ክብድ ዝበለት ነይራ ተትኸውን እውን ዝያዳ ኣጅሪ ምጸንሐኒ ነይሩ ይብል ማለት እዩ። ስለዚ ምሕማም ስኒ ዳኢመን እብትላእ ከም ዘሎ ሰብ ድሉው ክኸውን እዚ እውን ኣገዳሲ እዩ። ፍዕለን ከም ዝበልካዮ፣ ከዛሊክ መን ዩሪዱ ላሁ ኸይር ዩሲብ ሚንሁ ሓደ። ሱብሓነላህ። ከዛሊከ ረሱል ሰለላሁ ዐለይሂ ወሰለም መራ ረስኒ በርቲዕዎም ኣሎ። ኢነካ ትውዓኩ ዋዕከን ሸዲዳን ኢልዎ ሰሓቢ። መራ እቲ ረስኒ ናትካስ ክብርትዕ መዓት እዩ። ነዓም፣ ኣና ኡዓኩ ከማ ዩዓኩ ረጁላን ሚንኩም። ሱብሓነላህ። ዕጽፊ ናተይ ሕማም ኢሎም ረሱል። ኣላህ። ኩሉ መሳኢብ ናይቶም ኣንብያ ኢሎም። ሱብሓነላህ። ኣሸዱ በላኣን፣ ኣልኣንብያ። እቲ ሙሲባ ዝወርዶም ሕማም ድዩ፣ ጸገም ድዩ፣ እቲ ብዱንያ ዘሎ ጸበባት፣ ከም ንኣንብያ ዝብርትዕ ጸገም የለን። ያ ኣላህ። ኢሎም ረሱል ሰለላሁ ዐለይሂ ወሰለም፣ ወኣምሳልሁም። ኣይዋ፣ ፈልኣምሰል ፈልኣምሰል። ፈልኣምሰል ወኣምሰል። ዓጂብ። ንዖም ዝመስሉ ኣንብያ ኣቅረብ ዝኾኑ፣ ናም። ወቲ ሰላሕ ናቶም ሳሊሒን ዝኾኑ፣ ንዕኦም እቲ እብትላእ ዓላ ቀድሪ ልኢማን። ዓላ ቀድሪ ኢማኖም። ያ ኣላህ። ብሕልፊ ቀዊ ተኾይኑ እቲ ኢማኑ፣ እቲ እብትላእ ናቱ ብርቱዕ ቅጭጭ ኣይብሎን እዩ፣ ላኪን ምስ ረቢ ዘለዎ ኢማን። ሱብሓነላህ። ምኽንያቱ ዱንያ ዳር እብትላእ። ናም። ዳሕራይ እዚ በላእ እዚ እንታይ ይጠቕመካ? ሓንሳብ ሓንሳብ ረቢ ኣብ ዝለዓለ ጀና ኣብኡ ቦታኻ ገይሩልካ። ኣላህ። ብዓመል ናትካ ኣይበጻሕካዮን። ብስያም ድዩ፣ ብሰላት ድዩ፣ ብዘካ ድዩ፣ ብዓመለ ሳልሕ ኣይበጻሕካዮን። ናም። ከምዚ እብትላኣት እናገበረ ረቢ ኣብታ ዝደለየካ ቦታ፣ ላዕሊ ቦታ፣ ኣላህ። ኣብኣ ደልዩልካ ኣሎ። ኣብታ ላዕሊ ቦታ ኣብኣ ክብጽሓካ ስለ ዝደለየ። ኣላሁ ኣክበር። ሓንቲ እዚ እዩ። ካልኣይ ከማን ገለ ዘንቢ ከማን ኣብ ዱንያ ከለኻ ክሓጽበካ ደልዩ። መቕፊራ እዩ። ኣይዋ። ነቲ ዘንቢ ዝሓጽቦ እዩ። ናም። ናይ ኣኼራ ዓዛብ ኣይከኣልን እዩ። ያ ኣላህ። ላኪን ኣብ ዱንያ ጽርይ ኣቢሉ ካብ ገለ ሕማማት ገለ መለ፣ ዳሕራይ እቲ ሕማም ወላ ንእሽቶ ትኾን ኢሎም ረሱል። ናም። ወላ ሸውካትን ይሻኳ። ሱብሓነላህ። ወላ ክንዲዛ መርፍእ ትውጋእ ወይ እሾኽ ትወግኣካ፣ ክንደይ ዘንቢ ርጊፋ እያ ትኸይድ። ናም። ሕጂ ክንደይ እዞም ሽኮር ዘለዎም ኩሉ ግዜ ክምርመሩ፣ ኩሉ ግዜ ቆርበቶም መርፍእ ውግኡ። ወላሂ ኣጅሪ ተገይሮም፣ እሕትሳብ ተገይሮም፣ ሱብሓነላህ። ክንደይ ኣጅሪ ኣለዎም ባጋ። ናም። ስለዚ እዚ ኣሎ ሓደ ደረጃ ናትካ ረፍዓልካ፣ ኣይዋ። ወይ ከኣ ዘንቢ ዘለኻዮ ይቕፈረልካ። ወይ ከኣ ኣጅሪ ዘይበሃል ረቢ ስብሓነሁ ወተዓላ ጎቦታት ኣጅሪ የውመል ቅያማ ጸንሓልካ፣ እዚ በኣ መዓስ ሰሪሐዮ ትብል፣ እቲ እብትላእ ዘንቢ እቲ ትሓሞ ዝነበርካ እዩ። ሱብሓነላህ። ይበሃል ማለት እዩ። ናዓም፣ ናዓም። ናዓም፣ ናዓም። ሕጂ ኩላ ግዜ ስኒ፣ ጠብዓን ኣስላማይ ሙእሚን ተኾይኑ እውን እብትላእ ላ የተመና። ሓታ ሓደ ብርቱዕ ዝሓምም ነይሩስ፣ ነቢ ዓለይሂ ሰላቱ ወሰላም ኢሎሞ፣ "እንታይ ኢልካ ዲኻ ዱዓ ትገብር?" ኢሎሞ። "ወላሂ ያ ረብ፣ እንተ ደኣ ዓዛብ ትዕዝበኒ ኮይንካ ኣብ ኣኼራስ ኣብ ኣዱንያ ከለኻ ግበረለይ።" "ላ፣ ላ" ኢሎሞ። "ከምኡ ኣይትኽእሎን ኢኻ" ኢሎሞ። ኣለ ንምንታይ "ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር" ደይ ትብል ኢሎሞ። ሕጂ እቲ እብትላእ ኣስላማይ ኣይትምነዮን እዩ፣ ኣይትደልዮን ኢኻ እውን። በል ስሉ ልዓፍያ ተባሂልና። ኣይዋ። ኩሉ ግዜ ክትሓቱ ከለኹም ረቢ ዓፍያ፣ ኣብ ዓፍያ ኣብ ዝኾነ፣ ናም። ዓፍያ ኣብ በደን ናትካ ድዩ፣ ኣብ ሓያትካ ድዩ፣ ዓፍያ ኣብ ገዛኻ ድዩ? ናም። ምኽንያቱ ሓደ ሰብ፣ ረበና ቃድር፣ ናም። ዓፍያ ሂቡ ክሰምሓካ ክእል እዩ። ላኪን ተመጺኡካ፣ ተወሪዱካ፣ ናም። ኸላስ። ሽዑ ሰብረኛ ሰብሪ ጌርካ፣ ኣልሓምዱሊላህ ኢልካ ትቕበሎ ማለት እዩ። ናም። ተወሪዱ። ናም። ላኪን ንስኻ ባዕልኻ ሃበኒ ሙሲባ ኣይትብልን ኢኻ። ያ ሰላም፣ ከምኡ ኣይበሃልን። ያ ሰላም። ማህማ ካን። እዚኣ ሕጂ በዛ ናይ ሙዓውዘተይን ጀሚርና፣ ሓቂቀተን ከምቲ ዝበልናዮ እዩ። ሰፊሕ እዩ እቲ ጉዳይ፣ ኣሕፀር ከማን ኣቢልናዮ ማለት እዩ። ላኪን ብዙሕ ሱራታት እውን ኣሎ፣ ፍትው ዝኾነ ብቅድሚ ረቢ። ኢንሻኣላህ ኣብ ድመጽእ ግዜ እውን ብኡ ክንጅምር ኢና ማለት እዩ። ንሎም መዓልቲ ኣብዚኣ ክንውድእ ኢና። ወባረከላሁ ፊክ። ክቡራት ተኸታተልቲ መደብና፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ብኻሊእ ትሕዝቶ ኣብ ድመጽእ ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد. اللهم صل وسلم وبارك.